نهزب تግራይን ኢትዮጵያን ግዳይ ዝገበረ ዕላማ ወያነ ኤርትራ ኣብ ርጉእ ኣከባቢ እትነብረሉ ኩነት መፍጣር ሓደ ካብ ዓበይቲ ናይ ቃልሲ ዕላማታትና እዩ። ኣብ 1991 ኣብ ኤርትራ ጥራይ ዘይኮነ ኣብ ኢትዮጵያውን ለውጥ ስለ ዝመፀ ንህዝቢ ዞባ ቀርኒ ኣፍሪቃ ዓብይ ዕድል ከፊትሉ ምንባሩ ዝፍለጥ እዩ። ካብዚ ብምብጋስ መንግስቲ ኤርትራ ኣብ ቁጠባዊ ንግዳዊ ወፍራዊ ዝተመርኮሰ ናይ ወፃኢ ዝምድናታት ስትራቴጂ ሓንፂፁ ተበጊሱ ኩሉቲ ብኤርትራ ዝውሰድ ዝነበረ ናይ ምትሕብባር ስጉምትን ስትራቴጂን ምስ ኢትዮጵያ ዝተፈጥረ ሰናይ ጉርብትና ድማ ኣቃልቦ መላእ ዓለም ዝሰሓበ ነይሩ። ሓበራዊ ዝምድና ኤርትራን ኢትዮጵያን ንቀርኒ ኣፍሪቃ ብሩህ ተስፋ ዘስንቀ ምንባሩ ድማ ዝከሓድ ኣይነበረን። ሕቡእ ኣጀንዳ ወያነ ግን ነዚ ዘስምር ኣይነበረን። ህዝባዊ ግንባር ካብ ፈለማ ናይ ሓባር ጸላኢ ብሓበራዊ ቃልሲ ዝብል ንጹር መርገጽ ከበግስ እንከሎ ወያነ ንኹሉ ዓሌታዊ ብሄራዊ ትሕቲ ሃገራዊ ስምዒት ኣብ ውሽጢ ሒዙ ክውዕዮ ብማንካ ክዝሕሎ ብኢዱ ክናበር ዝጸንሐን ተገለባጠ መርገጽ ሒዙ ዝጓዓዝ ምንባሩን ካብ መንግስቲ ኤርትራ ዝተኸወለ ይነበረን። ወያነ ብሓይልታት ኤርትራ ተሓንጊሩ ናብ ቤተ መንግስቲ 4 ኪሎ ምስ ኣተወ ንልዑል ተራ ሰራዊት ኤርትራ መላእ ህዝቢ ኢትዮጵያ ስለ ዝፈልጦ ወያነ ካብቲ እዋን ተጀሚሩ እምበር ሸርሕታት ዝፍሕዝ ዝነበረ ናይ ውሕዳን ጉጅለ ወያነ ብግዳማውያን ሓይልታት እናተላከ ን27 ዓመታት ህውከት ክፈጥር ዝጸንሐ ጉጅለ እዩ። እዚ ጉጅለ እዚ ንህዝቢ ትግራይ ምስ ህዝብታት ኤርትራን ኢትዮጵያን ኣባይሱ ብድሕሪኻ ሓዊ ብቅድሚኻ ሓዊ ዘሎሞ ኩሉ ግዜ ኣማራጺ የብልካን እናበለ ንህዝቢ ትግራይ ከም ምሕቢእ በዓቲኡ ክገብሮ ፈቲኑ እዚ ጥራይ ዘይኮነ ንህዝቢ ትግራይ ጅሆ ናይ ኣእምሮ ክገብሮ ሓቂኑ ብዛዕባ እዚ ክቡር ፕሬዝደንት ኢሳያስ አፈወርቂ ኣብ ጥቅምቲ 2009 ንተንኮላት ወያነ ኣብ ዘቃልዓሉ እዋን እዚ ስዕቢሉ ነይሩ። ወያነ ባዕሉ ህውከትን ኩናትን ፈጢሩ ንህዝቢ ትግራይ ብዘይድልየቱ ኣብ ዘይነበሮ ጽልኢ ኣእቲዎ ከበቅዕ ብጸላኢ ተኸቢብካ ኣለኻ ድሕሪት እንተጠመትካ ቅድሚት መዋጽኦ የብልካን ስለዚ ነፍስኻ ሓሉ ከይትጠፍእ ህዝቢ ኤርትራ ህዝቢ መሓራ ህዝቢ ኦሮሞ ብዓይኒ ጽልዮም ጽሙትኻ እናበለ እቲ ህዝቢ ደቂሱ ከይሓድር እዩ ከናውፀ ፈቲኑ ብምባል ነቲ ሓቂ ኣቃሊዕዎ እዩ። ከምቲ ኣቐዲሙ ዝተገልጸ ጃንዳ ወያነ ካብ ግዜ ቃልሲ ጀሚሩ ወላውን ድሒሩ ናይ ትግራይ ጉዳይ ናይ መግዛእቲ ጉዳይ እዩ። ትግራይ ከም ኤርትራ ነጻ ክትከውን ኣለዋ ካብኡ ሓሊፉ ኤርትራውያን ይንዕቁኻዮም ካብ ምባል ዓዲ ኣይወዓለን። መራሕቲ ወያነ ስልጣንን ሓይልን ምስሓዙ ድማ ዘየለ ኣመለኻኽታ ኣብ ነፍሶም ብምስራጥ ማኣዝኖም ከጥፍኡ ጀሚሮም። ካብዚ ብምብጋስ ነቲ ቀደም ዝተሳእለ ዶብ ኤርትራን ኢትዮጵያን ኣይንፈልጦን ኢና ክብሉ ተሰሚዖም። ካብ ከምዚ ዝኣመሰለ ባዕላውነት ነቂሉ ድማ ኣብ ልዕሊ ህዝቢ ኤርትራን መንግስቱን ምትኹታኽ ጀሚሮም። ኣብ ልዕሊ ኣብ ዶባት ዝነብሩ ዜጋታትና ድማ ትርከምርኪ ቆይቂ ብምፍጣር ከከላብቱ ስራሕና ኢሎም ተታሒዞሞ እዚ ድማ ናይ ዶብ ሽግር ዘይኮነ ንመንግስቲ ኤርትራ ኣብ ነገር ንምእታው ዝቅርቦ ዝነበረ ምስምስ እዩ። ጃንዳ ወያነ ስልጣን ምስሓዘ ቀንዲ ዕላምኡን ናይ መወዳእታ ሸትኡን ሪፓብሊካዊት ዓባይ ትግራይ ምምስራት ነይሩ። ንዕኡ ሕጋዊ ንምግባር ድማ ባዕሉ ሓንፂፁ ኣብቲ በስገዳድ ዘጽድቆ ናይ ተሃገር ቀዋም ማለት ሕገ መንግስቲ ፌደሬሽን ክሳብ ሙሉእ ናጽነት ከም ዝፍቀድ ገይሩ ሃኒፅዎ ወተሃደራዊ ቅርጹ ድማ ባዕልየትን ክልልን መቃቂሉ ኣቂምዎ። ኣህጉራዊ ተቐባልነት ዘይብሉ ካርታ ክልል ትግራይ ብምሕታም ከዓ ዶብ ኤርትራ ብምጥሓስ ሰፊሕ መሬት ኤርትራን ካብ ዓፈር ወሎ ካልኦት ክልል ኣምሓራን መሬት ጨራሪሙ ናብ ትግራይ ዝጽንብር ካርታ ክልል ትግራይ ዝብላሕቲሙ
መሰረታዊ መንቀል ትግጭት ድማ እዚ ምንባሩ ክቡር ፕሬዝዳንት ኢሳያስ አፈወርቂ ኣብቲ እዋንቲ ገሊጹ ነይሩ መሰረታዊ ሽግር ናይ ዝሕጂ ተፈጢሩ ዘሎ ቅልውላው ጠንቂ እዚ ነቲ ኣህጉራዊ ሕጋዊ ዶባት ዘይምፍላጥ ንዑ ሰጊርካ ካልኦት ሓደሽ ዶባት ክትሕንፅፅ ካብ ምድላይ ዝተበገሰ ምዃኑ ነፍሲ ወከፍ ክርድኦ ክኽእል ኣሎ ጃንዳ ወያነ ካብ ህዝቢ ኢትዮጵያ ተሓቢኡ ውሽጠ ዝሰኣሎ ካርታ ክልል ብሄራዊ ትግራይ ከምቲ ኣቐዲሙ ዝተገልጸ እቲ ንመሬት ኤርትራ ሓዊሱ ክልል ትግራይ ኢሉ ዝሰኣሎ ካርታ ግብራውነት ንምልባስ ስነ መጎት ሓይሊ ተጠቂሙ ከረጋግጾ እዩ ነይርዎ ፈቲንዎ ድማ ፕሬዝዳንት ኢሳያስ አፈወርቂ ነቲ ብ1997 ብምምሕዳር ክልል ትግራይ ዝወፀ ንኣህጉራዊ ዶባት ዝጥሕስ ካርታ ኣመልኪቱ እዚ ስዕብ ኢሉ ነይሩ እቲ ካርታ ናይ ምስኣል ጉዳይ ንዝኾነ ወገን ምስጢር ኣይኮነን ኣብ ጋዜጣታት ናይ ወያነ ኣብ ተፈላለየ ኣጋጣሚታት ዝተገልጸ ስለ ዝኾነ ብሕቡእ ማለት ኣብ ውሽጢ ህዝቢ ኢትዮጵያ ዝተገልጸ ነገር ኣይኮነን እቲ ካርታስ ንገዛ እርሱ ዓብይ ምስክር ኣይፋልናን ካርታ ይሰኣልናን ካርታ ይነበረን ኢልካ ክዝረብ ኣይከኣልን ሕጂ ንገዛ እርሱ ናይ ክልል ትግራይ ካርታስ ነዚ ዝብሎ ዘለኹ ኣተሓሳስባ ብንጹር ዘንጸባርቕ ንሱ ምናልባሽ ሽግራን በይምኾነን ክበሃል ይከኣል ሓሳብ ስለ ዝኾነ ኣብ እምሮ ጥራይ ስለ ተርፍ ብግብሪ ፀገማን በይመምፀን ክበሃል ይከኣል ግን ንሓደ ሓሳብ ምኩምሳዕ ቀሊል ነቲ ሓሳብ ክትግብሮም ጅማርን ኣብ ትግባረ ዘሎ ፀገምን ምስ ፍኑውነት ናይ ምዕባሌታት ዝመጽእ ምትሕላኻትን ብጭቡጥ ከም ዘለዎ ክርአ ክከኣል ኣሎ ለዛ ርሱ ውሽጢ እታ ፌደራላዊት ተባህለት ኢትዮጵያ ዝነበረ ናይ ክልላት ዶብ ብኩሉ ስምምዕ ዝገበረሉ ዝወፀ ዶብ ኣይኮነን ብቐንዱን ብቐዳምነትን ነዚ ጭፍራዚ ዘገልግል ናይ ዶብ ስእሊ ኩሉ ስለ ዝነበረ ዶብ ተሳኢሉ ነዚ ንምትግባር መፅኡ ነዚ ክትግበር ክኽእል ምእንቲ ናይ ሓይሊ ስጉምትታት ክውሰዱ መፅኡ ናይ ዓድምሩ ናይ መስመር ዓሰብ ኣዲስ ኣበባ ዝተወስደ ናይ ሓይሊ ስጉምቲ ብዙሕ ዘከራኽር ነገር ኣይኮነ ኣብ 97 ዝተፈጸመ እዩ ካልኦት ንኣሽቱ ፍጻሜታት በብእዋኑ እኳ እንተነበሩ ጉሉሕ ነዚ ተሓሳስባ እዚ ዘረጋገፀ ሓይሊ ናይ ምዝውታር ብሓይሊ ዘይመሬትካ ናይ መሓዝ ስጉምቲ ብጭፍራ ወያነ ተወስደ 97 ንጹር ኣጋጣሚ ተመለኽታት እውን ኣለዋ ብዙሕ ዘገላብጣውን ኣይኮናን ድሕሪኡ እዚ ናይ ባድመ ዝበሃል ናይ ዕለት 6 ዝብልዎ ንሳቶም መጥቃዕቲ ኣሎ እቲ መጥቃዕቲ ነቲ መደብ ኣብቲ ማፕ ተሳኢሉ ዝነበረ ንምትግባር ተባሂሉ ዝተገብረ መጥቃዕቲ ካርታ ውፅኢኻ መሬት እንድሕር ትብል ኮንካ ንዘይ መሬትካ ነቲ መሬትካ ምዃንካ ክትረጋግፅ ስጉምታት ትወስድ ኣላ ነዚ ድምር ምናልባሽ ኣብቲ ግብሪ ክእክብ ምንቅስቃስ ናይ ነጋዶ ንምቁፅፃር ተባሂሉ በብእዋኑ ዝተወስደ ስጉምትታት ኣበይ ኮንካ እንታይ ትቆፃፀር ብምንታይ መሰረት ታማፕያ ታካርታ ክልል ትግራይ ዘውፅኣ መሰረታ ነራ ብሙሉእ ኣብ ከባቢ መረብ ሰቲት እዚ ሕጂ ናይ ግጭት ኣከባቢ ኮይኑ ዘሎ ዝተፈጥረ ሽግር ናይ ወያነ ተሓሳስባ መምፀይሲ ትጭቡጥ ነገር ጃንዳ ወያነ ከምቲ ኣቐዲሙ ዝተገልጸ ካብ ኤርትራ ጥራይ ኣይኮነን መሬት ጨራሪሙ ክወስድ ዝሃቀነ ንኢትዮጵያ ብሓይሊ ብረት ኣንበርኪኺ ሒዘ እየ ድሕሪ ደጊም ዝንቕንቐኒ ምድራዊ ሓይሊ የለን ጨፍሊቐን ረጊፀን ንመዋእል ክገዛየ ኢሉ ስለ ዝኣመነ ንትግራይ ክዕብያ ኣሎኒ ብምባል እንተላይ ካብ ክልላት ዓፈርን ኣምሓራን መሬት ብምምንዛዕዩ ናብ ትግራይ ፀንቢርዎ እዚ ድማ ንህዝቢ ትግራይ ንምዕንጋልን ንምጥቃምን ዘይኮነ ንውስናት ሰብ ሃብቲ ብምዕዳል ካብኡ ዝርከብ ኣታዊታት ናብ ናይ ገዛእ ርእሱ ማሕፍዳ ክእቱ ብምሕላን እዩ ኩሉ እዚ ተደማሚሩ እምበር ንህዝቢ ትግራይ ምስ ጎረቤቱ ኣባይሱ ዘይሓው ቁስልን በሰላም ገዲፍ ሓሊፉ ዘሎ ሕልሚ ዓባይ ትግራይ ጃንዳ ወያነ ካብ ግዜ ቃልሲ ሒዝዎ ዝጓዓዝ ዝነበረ ማንታ ኣተሓሳስባ እዩ መንበረ ስልጣን ምስተረከበ ድማ ንሕልሚ ዓባይ ትግራይ ኣባይታ ዘረጋገጽ ካርታ ናይ ምስኣል ጉዳይ ኣብ ዝተፈላለዩ ኣጋጣሚታት ይግለጽ ስለ ዝነበረ እቲ ሕልሚ
ካብ ቀደም ዝጸንሐ ምዃኑ ፕሬዚደንት ኢሳያስ አፈወርቂ ኣብ ሓደ ኣጋጣሚ ዝገለጸ ብዛዕባ ትግራይን ትግራይ ብዝተፈላለየ መገዲ ብጂኦግራፊያዊ ስፍሓት ብቁጠባዊ ዓቕምን ዕብየትን ብኢንዱስትሪያዊ ምዕባለ ببهلن محبراوي أقلقلوتاتن عباينا مقبار حلمي أين برن كبهلاك كاب مسرتو كاب قدم سنحن زلون كند علامة وديت مرحتي جاندا وياني ريبابليك تግራይ مسريتካ نتግራይ ካብ ኢትዮጵያ من الصاليو يخون انبر أبتوانتي بخالوت تقاومت ودبات سل زي تدقفن حزب تግራይون ريبابليك تግራይ زبهل ነገር የለን بمبال تقاومو أتي كم نفحيتو حبروك غياير زي صقم جانداغن نغزيو فتينو وياني نحزب تግራይ مسكالوت كفالات حزب إثيوبيا كم صلاقنا مغبارو اب غزي قال سخي ترفي يسريحلو نابنت اب 1984 حزب تግራይ بدرق تطقعلو اب زنبر اوان بطميت كافتمتو نابولون غوندرن كيتكم زريفكم بلعو بمبال نابوشت كل الأمحرة بشفتنت أعطيقو زوافريو أزت راي زي كونه كابوصا هاقرات بدركن استطقع حزب تግራይ تبهايلو استلاكي مقبن أجرغتن كالق ببين حاجزاتن أب كارتومن قدارفن مددن سوداناويان نقادق شطان كله سدتين حزب تግራይ بقزيو زتعزو بحقيو اتزقاد الزبما إثيوبيا كابوتا دراو من محدار درق حرام سوصتون ممسرات حلم عباي تግራይ دقيسوه كابدليت حزب إثيوبيا وصائي مريت إرترانا محران كقبت جميرو لعلو خلو دما مسقوري بيتو حزب إرترا تخبابيرو كينبر إرتراويان ينعقو خايم النابلة حوي كأقود كامسعر عدي وعلن أبدوب أبزركبا قطرات إرترا أبلعلنا أشتو كشوتات كي ترفه بكادراتن مليشتاتن وياني بوزح بدلات كمز في الصنقيرو طريت إرتراويان مزمات زفري حرشة إرتراويان مندادن مزرافن قواصوت مجواي كادراتن مليشان وياني سرحنا يلوم حزامو جاندا وياني بزكي توسني بعساس شعات حملة شحن شعات 209 نعد مرق وريرو بمحاز نتي أبو الزنابري من محدراو تكالات إرترا أفريسو بناتو من محدار كمز تكاغيرو إذا خلو إناخونا نكالوغن من قصة إرترا نتي بتدقاقامي بكادرات وياني قبل عليه قزاءتها ومريت إيرتران هزبان زفصمو زنبرو بدلات بتعقستن تسعوارنتن بسلاماو من قدن مفتاح كم مسحر أي تغطبان بريزيدنت إسياس أفورقي بعصر شدشتن 25 نهاسة شانت شعاتي 297 اتقوداي بهداءات كفتاح ناب قداماي منستر إثيوبيا الصحافة دردابة نتعقستن لبنان هزبن منقستن إيرترا زري نيرو أزت راي زي كونه منقست إيرترا نتقوداي بعتوف تملكيتو كوميتي بمقام نتسقم كم مكتالن كم مصنعن عدي وعلن يكون انبر اتي بوشتو زبالا لعز نبرا سمعيت نفسه متحات ويانا سلز قنفله بشدش تقوم بتشحن 998 سراويت ويانا قبل عليك الرذاذ اوز خدو ابلات حيلتات مكل خال إرترانا محادرتن تخص كفيتو حدقها بموراد نتلصنح مسحاب نابقلع كينات اسغاغيرو دحري شوعت معلت ذما بعصر 3 قنبت شحن 998 جاندا وياني نتا قدمو زاوجه كوينات بمنقد بارلامو ابيلو بزيد ليت حزب إثيوبيا كوينات بوقعي اويجو دحرزي اواج كوينات حزب تግራይ عينو عميتو ناب كوينات اتيو تطبيسو اراساسانن صيفون ملختات بزي مقراص تمحلاليفلو اتشبوت مستو بتاع زنعو حزب تግራይ مرحت اترا زنعو حزب تግራይ مسيلهم كون يخلي نص يكون مس كله حزب إثيوبيا مخانو اتقمقامن كفيرو زلو خوينم يرايني كالي ناي مرحتي اترا قمقام الله أبشر حتاتهم من مبزحة الجزيرة تقلص ونقر الله نحن حيالتنا سراوي تلنا ببتوع سراوي تلنا حادث فليت نشح حمامة حانتي دمو نحام ساناسو كم تعزب الجرحة تاتلو زي
كندز وسد جزء يوسد كندز دل مسوعتنا يحتاج اسكاب زين الرياضة كينات خطر يوم دحرز كله منقص إيرترا بعصرت 4 قنبة 1998 أخيبا كابينة منسترات إيرترا بمسواع اتي بجاندا ويان استعوج أواج كينات قبل علي حزب تግራይ ዝግበር ስነ አምራዊ ምንዋጽ በመዃኑ ሳዕቤኑ ዘየድሊ ምፍሳስ ደሚሞ እቲ ጉዳይ ብሰላማዊ መንገዲ ጥራሕ ክፍታሕ ከም ዘለዎ ነፍስ ወከፍ ወገን ድማ ይብጽሓኒ ዝብሎ መሬት እንተልይዎ ብሕጊ ምሕታት ከም ዝከኣል ስነ መጎት ሓይሊ ንኽልቲየን ሃገራት ዘየዋጽእ ምዃኑ ብሞራልን ብሕግን ቅቡል ዝኾነ ሓሳብ ኣቕሪቡ ወያኔ ነዚ لبما تحساس بازي بمنصاق باستحقار كنمهرومينا بمبالي كوينات قصيلو اما ايتا شحات لما اهليقو ايرتراون انتخونه ابزي تجديدا زاتو كوينات استات 19 حجغان نو كفيله ويانه نحزب تግራይ ምስ ህዝቢ ኤርትራ እናቆይቱ ክወጾ ابزي ክእል መጻወ مساتوه عصاي مصاصاي እናበለ ንስምምዕ አልጀርስ ከይፈተወ ተቀሲቡ ተቀቢልዎ بعصرت غلطة تحساس كلتا شيح دما شفرا وياني ناي موداتان قيادن سممع سلام اب الجيرس فريمو وترو ناي دقيق فوريك خون زحلم وياني مثل على حيالان تسقيعو ناي عندنا سرحي تتحيزوه بعلو بزو العقوينات نهزب تقراي لكيمو نام مقابر يورد الله هزب تقراي كاب ساطن بهراو عبللنتن حراك وصء كاب دون قرنان كتور دخلنتن تناقفو مسحواتو إثيوبياويان بمعركة سراع زكايدو قالسي بويانه تجويو دقو زخفلو قالسي تطليمو نتي خصل متم كله زدليو كرهو من كله زسقو حزب تግራይ ድማ منبرهم مستطاطحو عين فلتكان يلمو بدخلنت زماسنه حزب تግራይ استيو صري مايسينو زحكملو تكال طعنا تحريمو كابافو منزيعهم بزوسدو هابتي اب كتما زسرحون ناي مرحتي جاندا ويانه ويت زبلا رشانات طراي نارئ هيوتو كحلف تفريدو اما وداتا دما مس غوربيتو ኤርትራ كياكل مس ኢትዮጵያውያን ወገናቱ اب ኩናት اتي ወሎ መለበምን አይግበርካ መለበምን አይخلاካ ከም ዝبحال ህዝብ ትግራይ ነዚ ንጥፍአቱ ዝተዓጥቀ ጃንዳ ወጊዲሉ ካብ ኩሉ መከራ ተናጊፉ ናብ ንቡር ህይወት ክምለስ ግድነት ዳአምበር ሕርያ አይኮናን